سلام خبركم متخاتاتلتنا لوم زوجة حدش حبريتا بزعبات رنافس سدرابيت زملكت كغربولكم إيه بتصموانا بمكتال شير أب مقبار زي فلوت أصابات أب مفلات فيديو مكففال نايحلنا سرح كون سلزغونة نايحلنا سرح سلزغونة شير أب مقبار أين رسع تسألي عن زرقوح فيديو متصابكم باني سابسكرايب أب مقبار عماويلنا channelنا كون تخليهم كم تلمود مساخم زلهو أبحوهم إيه حدش منستر وشتا هاجر جيرمان ألكسندر دوبريت كان مخلطة معالتي نايمشت بمعكنات زينا تاقشاو ويكا فيلت تحاتيتو بزعبات ترنافس سدرابيت سبسو دينا شوتس ويكا أني بزعبات قزيا وعقبا زتو هابو سفح زبالة مجلس يهبولو مجمرتا نسو زبالو حتصير فيديو كاسمعكم دحر نتكندي تغسل مدباتي كتوكم ليسكو Könnte es auch eine Beschränkung des Familiennachzugs für asylberechtigte und anerkannte Flüchtlinge in Zukunft hier in Deutschland geben? Okay, انتايتو بلو لا مسيلكم بزيوم اب جيرمان زلو عقبهم زتوهبو سدروم كم تصقولو اب زي كقولو درجاسي كبصح يخእል ديو ويكا سدروم اب ممصاسي صقم كفطر يخእል ديو اب سكونفت ويكا اب زمص غزي مالتيو እዚ ከመይ ከም ትሪእዎ ኣብዛ ዓዲ ዝነብሩ ዘለዉ ዕቑባ ዝተዋሃቡ ጥርናፈ ስድራ ክገብሩ ዝደልዩ ሰባት ሲ እዚኦም ሽግር ክፈጥረሎም ይኽእል ድዩ ወይ ከመይ እዩ ትብለላ ማለት እዩ እዚኣ እታ ቀንዲ ተገድሰና መብዛሕትና ዕቑባና ጀርመን ዝተዋሃብና ናይ 3 ዓመት ከምኡ ከዓ ዘይግነት ዝወሰድና ኣብዛ ዓዲ ዝበዛሕና ስለ ንነብር ማለት እዩ እዚኦም ከስድሮኦም ኣብ ምጥርናፍሲ ሽግር ክፈጥረሎም ይኽእል ድዩ ከመይ ኢኹም ትሪእዎ እያ ትብሎ ዘላ እዚ ኣሌክሳንደር ዶብሬት ይበሃል حدش بوندس إنن Minister ويكا حدش Minister ناي وشتا هاجري مالتي. Für Asylberechtigte gibt es dazu keine Vereinbarung, auch nichts, was ich vorgeschlagen habe. Das, was jetzt entschieden wird, ist das Aussetzen des Familiennachzugs für subsidiär Geschützte, das heißt für Menschen, die also keinen Asylgrund in Deutschland haben, trotzdem hier bleiben dürfen. Und das ist das, was vereinbart ist, das ist das, was umgesetzt wird, nichts darüber hinaus. Werden Sie am Mittwoch dem Kabinett auch بزعبا أب جرمن زيجنت زوسوري يخونو ويكاني وحس عقبة زلو بسبات زوجة حدش حبريت هايلن زفولت يبلين بزعبو زوجة وين زلو أي مثلا نني زبللو مناتو تمستقبلنا يمسي أجمع يبلو من صدرهم كم تيجوا اليوم شجر وني يبلو من يزبللو بزعبا توم سبسيديري شوتس زبهال وسيدهم زلو نامنتنا عمتنا كل تعمت توهايبهم زلو أب جرمن كنورون صرحت رايت فقيدوهم زلو جن إزيهم سدراوين كومتو أي كولونيوم إذا ماني إذا فاميلي ناخذك زبال بفلا إذا سبسيديري شوتس زبال زوسورو أو كنبولينا هاي زبللو نقتل einen Gesetzentwurf vorlegen, um die von der Ampel geschaffene Möglichkeit der Turbo-Einbürgerung von Migranten unter bestimmten Voraussetzungen bereits nach 3 Jahren dann wieder abzuschaffen. Die Union hatte das ja immer wieder kritisiert. Okay, ቅድሚ ሕጂ እዚ ኣምፕል ኮalition ወይ ከዓ እዚ ዝነበረ ቅድሚ ሕጂ ኣብ ረጊሮም ናይ ኦላፍ ሾልስ ኣምፕል ኮalition ማለት እዩ ዜግነት ክትወስድ ተኾንካ ኣብ 3 ዓመት እውን ክትወስድ ትኽእል ነርካ ኢኻ ንኣብነት እቲ ቀንዲ ኣገዳሲ ኣብ ጀርመን ቅድሚ ዜግነት ሙሳድካ ክህልወካ ዘለዎ ዶኩሜንት እንተደኣ ነይርካ ሲ ኣብ ውሽጢ 3 ዓመት እውን ክቕበሉኻ ይኽእሉ ነይሮም እዮም ቅድሚ ሕጂ ዝነበረ ምሕደራና ጀርመን ወይ ከዓ እዚ ኣምፕል ኮalition ዝበሃል ኣፅዲቕዎ ዝነበረ ማለት እዩ ነዚ ኸ ከመይ ኢኹም ትርእይዎ ሕጂ ኸ ድሕሪ 3 ዓመት ዜግነት ናይ ጀርመን ምውሳድ ከ ተኽእሎታት ኣሎ ድዩ ብፍላይ ከዓ ኣብዚ ሕጂ ንስኹም ዘለኹምዎ ምሕደራ ኣትብሎ ዘላ ናብቲ መልሱ ንእቶ እንታይ ክምልስ እስማዕ እዩ Dazu gehört eben auch, dass wir die sogenannte Express-Einbürgerung, die Turbo-Einbürgerung, wie manche sagen, auch wieder abschaffen, die eine Einbürgerung ins deutsche Staatsangehörigkeitsrecht nach 3 Jahren ermöglicht hat. Das war falsch und deswegen wird es von uns auch wieder beseitigt, abgeschafft werden. Daran arbeite ich gerade. Auch das wird in Kürze entschieden werden. Okay. እንታይ ኢሉ መሊሲላ መሲልኩም እዚ ቅድሚ ሕጂ እዚ ኤክስፕረስ ኣይንበርገሮግ ማለት ህፁፅ ኣይንበርገሮግ ዝነበረ ናይ 3 ዓመት ዝነበረ
እዚ ብዝኾነ ሰብ ብኾነ መልክዕ ክህቦ ይኽእል እዩ ብፍላይ ኣብዚ እዋን እዚ ብብዝሒ ብስደተኛ የዕለቕሊቓ ዘላ ሃገር ጀርመን ሶ ከምቲ ናይ ቅድሚ ሕጂ ዝነበረ ኣይክቕፅልን እዩ ኣብ ውሽጢ 3 ዓመት ዝወሃብ ዝነበረ ናይ ዜግነት ጀርመን ምዃኒ ዝተፈላለዩ ዶኩመንት እንተ ደኣ ሃሊዎ ብሓፂሩ እዚ ብህፁፅ ኣብ ውሽጢ 3 ዓመት ናይ ዜግነት ጀርመን ክትሕዝ ኢኻ ተባሂሉ ዝነበረ ቅድሚ ሕጂ ኣምፕል ኮaliሲዮን ኣፅዲቆሞ ዝነበሩ ነዚ ንስራሓሉ ኣለና ኢና ጠቕላላ ኸ ኣብ ሻፍን ክንገብሮ ኢና ክቋረፅ ክኽእል ኣለዎ ከም ዝበሃል እውን ኣይክህሉን እዩ ዝብል ኣሎ እዚ ናይ ዜግነት ናይ ጀርመን እሲ ጠቕላላ እዚ ኣብ ውሽጢ 3 ዓመት ኢልካ ዘረባ ዝበሃል የለን እዚ ከዓኒ ከነቋርፆ ኢና እዩ ዝብል ዘሎ ኣብ መወዳእታ እንታይ ክብል እዩ ንስማዕ እዩ Was bedeutet ungefähr in Kürze, wie viele Fälle könnte das auch in diesem Jahr dann noch betreffen? እንታይ ማለትካ እዩ ከመይ ማለት እዩ ንክንደይ ሰባት ኢኸ ክልክም ዝኽእል እዚ ትብሎ ዘለኻ ንስኻ ሕጅስ ከመይ ማለት እዩ ብሽትምተ ፌለ ማለት ንገለገለ ሰባት ስሕት ኢልካ ትህቦም ትኽእል ኢኻ እዛ ዓይነቱ እንዲ ተዛሪብዋ ሕጅስ ከመይ ማለት እዩ ጠቕላላ ዲኹም ከተቋርፅዎ እዚ ኣብ ውሽጢ 3 ዓመት ዜግነት ክወሃብ ዝኽእል ዝነበረ ሰብ ቅድሚ ሕጅስ ወይ ከተናውሕዎ ኢኹም ወይ ከመይ ማለት እዩ ክንደይ ሰባት ኢኸ ክልክም እያ ትብሎ ዘላ In Kürze heißt, dass wir gerade dabei sind, dieses Gesetz auch mit den anderen Ressorts abzustimmen. Und ich gehe davon aus, dass es also umgehend dann auch im Bundeskabinett landet. ብዝኾነ እንታይ ማለትካ እዩ ጊላ ክትሓምስ ሓተተቶ እንታይ ማለት ሲ እዚ ዝብሎ ዘሎ ከዓነ ንበይነይ ዝውስኖ ኣይኮንኩን ኣብቲ ናይ ቡንደስ ካቢኔት ወይ ከዓ ኣብቲ ናይ ቡንደስ ዋዕላ ናይ ጀርመን ካቢኔት ዝርርብ ዝገብርሉ ኣብኡ ከመርእስቲ ከቕርበ ከመርእስቲ ኣቕሪበ ድማኒ እቶም ኣብቲ መስርሕ ዘለዉ ኣብ ናይ ምሕደራ ናይ ጀርመን ክፍርሙሉን ከፅድቕዎን እውን ተስፋ ይገብር ይስራሓሉ ከዓ ኣለኹ ይብል ኣሎ ማለት እዩ ስለዚ ዝኸበርኩም ተኸታተልትና እዚ እንታይ እዩ ዘርእየና ከምቲ ኩሉ ግዜ ዝብለኩም ኣቐዲምካ ክሳድ መሓዝ ዝበሃል ኣሎ እዚ ከዓኒ ኣቐዲምኩም ዜግነት ናይ ጀርመን ዝግባአኩም እንተደኣ ኮይኑ ኣቐዲምኩም ክትሓቱ ኣለኩም ዘይግባአኩም እንተኮይኑ ከዓ ኦልሬዲ ኣይግባአኩምኒ መፍትሒ ትደልይሉ ማለት እዩ እቶም ሱብሲዲሪ ሹትስ ዝበሃል ከዓኒ እዚኦም ናይ ዓመት ናይ 2 ዓመት ካብ ፖለቲካ ወፃኢ ተረኣዩ ዕቕቦኦም ብናይ ሁማኒቲ ጥራይ ተዋሂቦም ዝነበሩ እዚ ሱብሲዲሪ ሹትስ ዝበሃል በቃ ኣብ ጀርመን ክትሰርሕ ክትነብር ይፍቀደካ እዩ ኣብ ዓድኻ እንታይ ለመዮም ዝቆፅርዎ ግዱድ ዕስክርና የለን ውግእ የለን ብዝኾነ ነገር ካብ ዓድኻ ክህድመካ ዝኽእል ዓይነት ዕቑባ ኣብ ጀርመን ከውህበካ ዝኽእል ነገርስ የለን ኢሎም እዮም ጃስት እዚ ሱብሲዲሪ ሹትስ ተባሂሉ ጥራይ ግዝያዊ ዕቑባ ዝህቡኻ ማለት እዩ ስለዚ እዚኦም ከምዚኦም ዓይነት ሰባት ኣብ ዓዶም ሽግር ዘይብሎም ውግእ ይኹን ጥሜት ይኹን ዝተፈላለዩ ምክንያት ዘይብሎም ናብ ዓዶም እዮም ደኣ ክኸዱ ዘለዉ እምበሪ ናብዚ ዓዲ ፋሚሊ ናቶም ከምፅኡ ኣይክእሉን እዮም እዩ ዝብል ነይሩ ብዝያዳ ቪድዮ ብዓብዩ ስለ ዝሰማዕክዎ እየ ዛረበኩም ዘለኹ ምንጭ ናይቲ ቪድዮ እውን ኣብ ታሕቲ ክገድፈልኩም እየ ማለት እዩ ስለዚ እቶም ብናይ ፖለቲካ ዓይነት ተራእዩ ተቐቢሎምዎም ዘለዉ ኣብ ጀርመን ብቀጥታ ግዜ ከይነውሐ ዜግነት ናይ ጀርመን ተሓተትኩም ኣዝዩ ተመራፂ ይኸውን ኣዝዩ ተመራፂ ይኸውን እዚ ነዞም ናይ 3 ዓመት ዝተዋሃቡ ከምኡ ከዓ ብናይ ፖለቲካ ተራእዩ ወረቐት ዘለዎምን ፅቡቕ ስራሕ ዘለዎምን ሕጊ ናይ ጀርመን ኣማሪኦም ዝኸዱን ከምኡ ከዓ ዜግነት ዝወሰዱን ስድሮኦም ከምፁ ይኽእሉ እዮም ከም ድላዮም ፀገም ከዓ የብሎምን ተበሪዖም ከምፁ ይኽእሉ እዮም ተሓፂኦም ክመፁ ይኽእሉ እዮም ዋላ ሓንቲ ሽግር የብሎምን እቲ ዘረባ ግን ብዛዕባ እዚኦም ሱብሲዲሪ ሹትስ ዝበሃልን ከምኡ ከዓኒ ኣዝዮም ንጀርመን ተኣፈፍቲ ዝኾኑ ነገራት ነዚኦም እዩ ደው ከነብሎ ኢና ዝቅድሚ ሕጂ ኣምፕል ኮaliሲዮን ዝበሃል ዘፅድቆ ሕጊ ብዛዕባ ስደተኛ ጥርናፊ ስድራ ቤት እዩ ዝብል ዘሎ ስለዚ ይቐኒየለይ ጀሚረ ክሳብ ዝውድእ ፅን ኢልኩም ስለተኸታተልኩምኒ እዚ ቪድዮ ሃናፅን ጠቃምን ኮይኑ እንተ ረኺብኩሞ ናብ ብዙሓት ሰባት ሼር ክትብልዎ ከተካፍልዎ ብትሕትና ከዘኻኽረኩም ፈቱ ከም ልሙድ ምሳኹም ዝፅናሕኩ ኣብ ባሓውኹም እየ ብካልእ ትሕዝቶ ብካልእ ቪድዮ ስካብ መፅኩም ቻው ደሓን ቀኒ እዩ